سلام تمالي زحادر لومي زو على تبلالع اي تحتتون احوات انت اي زفتر زلو بزي كل فامارين متو አዲስ አበባ የተወለደን ልጆችን ሊሸውደን ሲሞክር ነው ማንንም አሸውዱ ግልጽ ነው እቺን ትግሬ ይዛቸው ወደ ፊት ለፍታታቱ ሪያሊቲ ነው አታሸንፍም ደም ስለዚህ انا حازب لك ዘለኹም ሃገር ትኮይና ሰየ ሃገር ተዘይኮይና ካም አይኮንም ትግራዊ ትኮይና لا تورادر ሃገር ወኪል እንዳትወዳደርሲ سنيت 1 مليون اتيالا كونغراتيوليشن اسي بزعبا زي ازراراب زلو زعبا قلخنو لينا ازي طرح يكون اول سعيد ون ناب مقله ما عم فتوليو ابزوتلو مدباتنا يراخبنا اب حرا ختما مقله وايلات صمدو تخيلنا كنراخبينا كمون اب ايروب اغاطيم زلو درقي ገብርኤል መላክ ናልን ስለለይታቶሲ መብዛሕቲስ ብዙሕ ሰብይኒ ከምዚ ዓይነት ህጅስ አይዶለ ሰዓታት የዲቲን ታርከብ ህዚ ኢሮፕ ማለት ደቂ ዓበይቲ ብጣዕሚ ስኩፍ ህዚ ማራምን እስቲ ብዛዕባ እዚኦም ካልኦቶም ክንሪና ሰናይ መከተታል ሰላም ተረሳኹይ ሰላም ፍታት ላባግሽ ኢንተርኔት ተኸታተልቲ ቋዕ ሰላም ናመደና ብድሓን ብድሓን መጻሁ كم جرتو جر أهلا وسهلا كيف حالكم نيهاو إننا بشينا نجا معتني إننا بسوا مدونا جميرنا يرنا قدمنا مرنا مخدنا أز فيديوز أقدس لزخون أز فيديوز تريو وزلهم كلهم تخطلتي لايك مقبارهم كي ترسعوا اشوف تخطلتي استكمة توقعنا أوزو محورا ميديا بزعبازي ميس وورلد زبهال زلو بتعامي أكات عينا هنايو ياو حفتنا سنيت لومي تاريخ صريح على حرنتوي 2 مليون فوت رغيب على خاليت زلادما إثيوبياوي حفتنا الروت يرجع علم تبال ب 900 تشح دمسي خالاي درجة حزالا إذا نيجيراويت بالغت حفتنا سنيت ياو 1 مليون لعل 1 مليون فوت لازغونا ريكورد سير على نتوالي استي إذا فيديو زيا نكتاتن سنيت 1 مليون أتهلا كونغراتيوليشن كلاتكم انكو حقوسنا واغاتو خفيلو ايو 10 ساعات يكون لايف اتيوم نزحفتنا ابز درجات بصحوال ابصحو ما زلو سبات بتعمي كبري غباكم يو انكو حقوسنا اتفوت جينا قصالي زلو سلازي كلاتكم ببستخالكم متن بوست ريبوست እንዳገበርኩም ናይ ስኒት ሓብስና ስሊ ከምኡም ፕሮፋይል እንዳገበርና ነዚ ናይ ማስ ሚዲያ ዘሎ ዓብላልነት ንቅድሚት ከነውፅለና በዚ ድማ ዳርጋ ካብ ዓለም ቀዳሚትላ ነታ ናይ ቺለ ብገፊሕ ዝኾነት በሊጻታ ትርከብ ከምኡውን ምስታ ናይ ኣፍሪካ ድነበረ ድማ ነታ ናይ ኢትዮጵያ ዳርጋ ናብ ዕፅፊ ዝቀረበ ዓይነት ፍልሊ ከይድሎ ስለዚ ኮንግራጁሌሽን ኩላትኩም ኤሪትሪን እንኳ ሓጎሰና ስኒት ሓብስና ድማ ኣጆኺ ኣብ ጎን ክለና كلنا دمثل وكيلا أبي درجات بمتحة كبري قبايو انكو حقوسنا كلاتكم أبلايف في الله مونيكا أتيكم ترابارو زلكم سوات دما انكو حقوسكم فرص أماكم انكو عرأيكم بمبال يقني لنا نبلا لنا كلاتكم دما فولو شير لايك هيترسعو سسنايو اشوف تقدلتي كم تعزبوا زلهم ناي سنيت حافتنا فوت ياو علم بعلم زقرم زلو بتعمي بزح فوت ريكورد يا سيرا زلا باي زوي 1 مليون استتصقع كافتن خالوت حدقوم ايثيوبيا خالوتنا هاجراتون كتصقع اي خالان زلوا بزي ريكورد حيزالا بالقصل امحارون اغون سنيتنا يبلو انت اي تفطيرو اسي اذا فيديو زي انكتاتن عند ايرترا تسر يالاچو صافو የመንግስት አጀንዳ ነው በተከክር መንግስት እየገደለን እኛን ያፈናቀለን እየታረን የኛ እህቶች እየተገደሉ በቁማቸው እየተቀበሩ በጅምላ እየተቀበሩ ስለማንኛው ኢትዮጵያ ለማስጠራት ነው የሚፈልገው ስንት ቆነጃጅት አደባባይ ላይ እየተደፈረች ራቅ አርገው ኢትዮጵያ ለማስጠራት አይደል ኢትዮጵያ የሚሞቱት የሚገደሉት እናቶች የሚፈናቀሉ ግፋችሁ እናቴ ትሙት እንደ ኢትዮጵያ የምትኖረው አማራ ክልል ላይ የሚገደሉት እናቶች አማራ ክልል ላይ የሚገደለው ህፃናት በድሮን የሚጨፈጨፈው ስቶፕ መጀመሪያ የአማራ እናቶች መገደል ይቁም ይበሉ الشيف تقدلتي كم تعذبوا زلهم حدا أمحارون إز قدايز مس بوليتيكا أتحايزهم سنيت كتسعر كتخيل اللواء أزينا يمنجسي أجندة أيو يبلو أسي خلته تجارب حواتنا ونعوز قدايزي أي تسمع معن أنت أيو نسمع ما نتاوي تقراويتين إرتراويتين ما يجرك يا غبي حنجي أكل تيتوري ده سلزي نخلت يحلو علو سلام وداتا زايد
حالي تولدكم عالم يا أنكم تستعمل تولدكم كم الزلمة أنا قلنا تزاري أخرج تمرت أي نساكو تمرت أي تمرت أكون كنت لكن زلا نسات لكن زلا باندي راح يسكنسينا كل كم في أي ترأي الصدق تمالي لحدر تبلا حيات خمزي زلو كم تعذبوا زلكم بالقتل دم بفلاي تيجي حفتنا يا كل جزء اللي إرتراين حياتنا مس حجزتي أصلي شويت حفتنا ون أوز جوداي ذهبوا تحسب له نكتر ولا بقين حمر كله ولا خلوت بوليتيكا مقصاص كلو تقول هاجرهم قول بجنزوهم بجبوهم بقولباتهم بوات مقبار بمقصقص أول نقول هاجرهم كوينهم مخناتهم صباح نقول سرعة خمس غير سلسفطو هاجرهم بانديروم إيمان لا هاجرهم أبلع على علم درجة واسعة أنت إلى شموم أنت تسوي صباح نقول تعود زحيلو حريرو كنيو نعم مخانو سرعة تغيرو تعود نعم مخانو التشم زترفع بتاريخ تصحيف زترفع غير نعم مخانو سلسفطو يوم ده سلدي أنا هذا لك أدلهم هاجر تقول الناس إيه هاجر تقول كنا هم إثيوبيا بتازل تقول لك أدلهم أمشي ساعة أكيد إحنا فلت يعني وقالنا كأول سايز لك أدلهم أكون تقراوي تقولنا لا تورا درت هاجر وكيل لا تورا درت سي ولا تقراوي أنت زي تقولني زي لك أدلهم إثيوبيا مول وكيلك سابزوها قد أفتكر تنسوفت هاجر الشيء توصلتي شويت حفتنا وأنت قاعد زلا أنا مس إثيوبيا أيه كوجن إذا حفتنا ولا تقراوي تزي تخون ياو إذا حفتنا إذا إثيوبيا ولا دري تقراوي تخم زغونة يوم زحت سوات زحبر زلوا بالقصل تيب تعم زحزنك أحوات نحنا خمزيلنا نو إثيوبيا نو تقراي نو إيرترا نادلنا خنكات عتلنا زين خلتها ولا درت موديلات أحواتنا جن أو تصبق على فقري أو سنتين زلوا السي نعتها نستنرا ساتن أنت خمس جبر زلوا نكتعتل አንዳንድ ሰዎች ሌላ መስመር ውስጥ እንዳይገቡ እናንተ ያላችሁ ፍቅር ምን ይመስላል? እዛ ጋር ያላችሁ ሪሌሽንሺፕ እስቲ ንገሩን። አሁን እንደምታየው ነው። ቅድም እያዩ ነበር መታ ሰላም ብላቸው ነው ሁሉንም የሚሄደችው። አንድ ጣሪያ ስር ነው የምናድራለን ነው ተከባብረን እኔ ነገር ቢያስፈልገኝ አግዛኝ፣ እሷ ነገር ቢያስፈልጋት አግዣት፣ አብረን ነው የምንበላው፣ አብረን ነው የምንጠጣው። ማለት ሁሉም አክቲቪቲዎች ላይ አብረን ያለ ነው። ከባድ ጊዜ ላይ ያለው አይዞሽ እያለች ተጋግዘን ነው ያለ ነው። ተበረታታን ያለ ነው አለ። በጣም አሪፍ መልካም እድል። ይሄ ነው የሚያስፈልገው። እኛ ኢትዮጵያውያን አፍሪካውያን ሰዎችም ነን እና ይሄ ደግሞ የቁንጅና ውድድር ነው። ሁሉም አንደኛ ስለማይወጣ ነው እንጂ እነሱ ይኸው በሚገርም ነገር ላይ ነው ያሉት። መልካም እድል እንላለን። በዚህ አጋጣሚ ኤርትራውያን አንድነታችሁ የሚደንቅ ነው። ልጃችሁን አንደኝነት ለማድረግ የምትሄዱት ነገር የሚደንቅ ነው። እኛም ደግሞ አንደኛ እንድትወጣ ልጃችን የሚገርም ነገር እናደርጋለን። በርቱ። ስታሸንፉልን ደስታው ለሁላችን ነው እና ልዩነት ለምትፈጥሩ ሰዎች ያው ግልጽ ለማድረግ ስለፈለግን ነው። ሁላችንም እንወዳችኋለን። ቴንኪዩ። መልካም እድል እህቴ ሩት። ጠንክሪ፣ አለን ከጎንሽ። በሚሊዮኖች የሚቆጠር 1 ሚሊዮን ሰው በቀን አንዴ እንኳን ቮት ቢያደርግ የሚደንቅ ነገር ሆኖ አይደለም። በ9 ቀኑ 9 ሚሊዮን ማድረስ ይቻላል። ሲምፕል ነው። ሶ ያንን አዌር የማድረግ ነው፣ የማሳወቅ ጉዳይ ነው። ይህንን ደግሞ ሁላችንም ኃላፊነት ወስደን እንትን እንላለን። ጉድላክ። ይሄ ሁሉ ህዝብ እንግዲህ መልካም እድል እያለሽ ነው። ከአንድ ሰዓት በኋላም ደግሞ የተጋበሽበት ቦታ ሄደሽ ተገኝ። እኛም እዛ ሄደን እንግዲህ ታብታብ እናደርጋለን። ከስርም ቢሆን ያለውን ነገር በመልካም ነገር ሰርተን እህታችንን አንደኛ እናስወጣታለን። ጌመሮች፣ ባለሀብቶች፣ ትልልቅ እሺ ብትክልቲ ከም ትዕዘቡ ዝቕሉ ናይ ዝተምሃረ ስነ ሓሳብ ማለት ርእዩ እዚ ጉዳይ እዚ ምስ ፖለቲካ ዘተሓዝ ነገር የብሉ ናይ ስነ ፅባቐ ውድድር እዩ። ብልቅፅል ድማ ኤርትራውያን እውን ሕብረትኩም ኣዝዩ ዘቕንእ እዩ። እዚ ሓውና እዚ እውን መስኪሩ ኣሎ። ብዙሓት ኣምሓሮ ኣሕዋትና እውን ናይ ኤርትራውያን ሕብረት እሽካዕ ልብሉ እሽካዕ ልግረሙ እዩ ተፈጢሩ ዘሎ እሞ ብልቅፅል ግን እዚ ምስ ማንም ምስ ህልኽ ምስ ፖለቲካ ኣይተተሓዝዎ። ብፍላይ ሓደ ሰባት ኣለኹም በይዛኹም ከምቲ ብዙሓት ሰባት ኣብ ጎኒ ስኒት ሓፍትና ዝኾንና ሓደ ኣሕዋትና እውን ኣብ ጎኒ እዛ ኢትዮጵያዊት ሩት ሓፍትና ክኾን ተሎ ዘኹሪ ነገር የብልኹምን። ከምኡ እውን ናስሓቅካ ኢኻ ትወዳደር እምበር ዘለካ ናተፀራረፍካ ኢኻ ክትወዳደር ዘለካ። ብልቅፅል ኣነ ብጣዕሚ ማለት ኩሉ ግዜ ደጋጊመ ክናገሮ ዝደሊ እንታይ ኣሎ መሲልኩም እዛ ኤርትራዊት ሓፍትና ተስዒራ ኣሰየ፣ እዛ ኢትዮጵያዊት ሓፍትና ተስዒራ እውን ኣሰየ። ኩላተን ናትና እየን። በይዛኹም ብልቅፅል ሓደ ኣምሓሮ እውን እዛ ተወዳዳሪት ሓፍትና ኢትዮጵያዊት ሩት ሓፍትና ትግራዋይት ስለ ዝኾነት ኣይንመርፃን ይብሉ እዞም ኣምሓሮ እዚኦም። ምስቲ ንከታተል። መርጠው ትግራዋይ ወይንም ትግሬ አይኖርም። ትግሬ የምንመርጠው ትግራይ አይኖርም በዚህ ሰዓት። ስለዚህ አምጣችሁ ልጅቷን እና አዶናይ አራዶቹ የትግሬ አራዶች እንትን መቀሌ ያለ ልጅ መጥቶ ነኝ አዲስ አበባ ሊተሸውደኝ ማለት ከመቀሌ በዚህ ቁልፍ አማርኛው መጥቶ አዲስ አበባ የተወለድን ልጆችን ሊሸውደን ሲሞክር ማለት ማንንም አሸውድም። ግልጽ ነው ማለት እችን ትግሬ ይዛችሁ ወደ ፊት ለፊት አታምጡ። ሪያሊቲ ነው። አታሸንፍም። ደግሞ አማሮች ልንገራችሁ ግልጽ አሬ ኡጋንዳ ካለ ለኡጋንዳ መረጡ። እች ልጅ ከምትመርጡ
ማምረጥ ከፈለ አትምረጥ። ኖ እንዴ አጼ ምን ነው እኛ ቤተሰብ እያለን ምን ሰኔትን ምረጡ ቮት ውድ አማራውያን ቤተሰብ እየገባችሁ ስኔት ቮት ስጡ። እየመራን ነው እኛ እኔ መቅዳት ይችላል። እሷ ከምትመረጥ እቺ ጓል ሩት የነበረው ስሟ አሁን ሩት ብላ የመጣችው መጀመሪያ ስሟ ጓል ሩት የነበረው ልጅ እሷ ከምትመረጥ እቺ ኤርትራዊ ብትመረጥ ኤርትራ አትጎዳኝም ብትመረጥ ዩጋንዳዊ ኬንያዊ አይጎዳኝም። እቺ ልጅ ከወጣች ግን ትጎዳለች። በተለይ አማራ ጋይስ እየመጣ ያለ ጦርነት አለ። እንደዚህ አይነት ጦርነት ላይ አንጥተህ የማታምነውን ሰው ወደፊት ለፊት ይዘህ አትመጣ። ደግሞ አለማፈራቸው አማሮች ደግሞ እዛ ተደርድረዋል። ልጅቷን ፕሮሞት አድርጎ ወደፊት አታምጡም። እንደዚህ አይነት ሰው ይዛችሁብን አትምጡ። እሺ ብትክልቲ ሓደ ናይ ህዝቢ ትግራይ ጽልኢት ዘለዎም ሰባት እውን እንታይ ከም ዝብል ዘለኹም ትዕዘብዎ ዘለኹም ኣዝዩ ዝሕዝን እዩ። ብልቅፅል ናይ ኤርትራውያን ሕብረት ባይዘወይ ብዙሕ ሰብ ኣገሪሙ እዩ፣ ብዙሕ ሰብ እውን ኣድኒቑ እዩ። ከምኡ እውን ሓደ ሃገራውያን ኣሕዋትና እውን እስቲ ዜግነት ሃውና ቤዛኹም ናይ ኤርትራ እናበሉ እዮም። እስቲ እዛ ቪድዮ እዚኣ እውን ንከታተል። ኤርትራኖች ይመቻቸው ናቴ ትሙት በአገር ጉዳይ ማርያምን ዜግነት ስጡን እሺ ብትክልቲ ከም ትዕዘብዎ ዘለኹም እዚ ናይ ኤርትራውያን ሕብረት ባይዘወይ ብቐሊሉ ዝመፃ ነገር ይኾነይ ኣዋና ኣብ ተጋሩ እውን ኣሎ እዩ እዚ ሕብረት እዚ ብልቅፅል ንሕና እንተሓቢርና ካሊእ እውን ክንገብር ንኽእል ኢና። ብልቅፅል ኣብ ሕብረት ኣብ ፍቕሪ ኣብ ስኒት ፅቡቕ ነገር ኢኻ ትርኢ፣ ዓወት ነገር ኢኻ ትርኢ፣ ኣብ ፅልኢ ኣብ ባእሲ ድማ ሕማቕ ነገር ኢኻ ትርኢ፣ ርእስኻ እውን ይርብሽ። ብልቅፅል ንዘን ክልተ ኣሕዋትና ጉድላክ ክብለን ይደሊ ኩልኩም እውን ብዝተኻእለኩም ንደስ ዝበለኩም ኣካል ይውክለና እዩ ልበልኩም ሰባት እዚኣ ተትስዕርስ ደስ ትብለኒ እያ ልበልኩም ሰብ ቮት ክትገብርዎን ትኽእሉ ኢኹም። እሺ ብትክልቲ እስቲ ናብቲ ዝቕፅል መደብ ድማ ክወስደኩም ኣብዚ ማሕበራዊ ሚድያ ብጣዕሚ ኣዘራራብ ዘሎ ድማ ብዛዕባ ኣወል ስዒድ እዩ። ኣወል ስዒድ ትማሊ ኣብ ዝዘርግሖ ቪድዮ ኣብ መቐለ ንራኸብ ይብል እንታይ ማለት እዩ? እዛ ቪድዮ እዚኣ ንከታተል። ምህላዎም ከበስረካ ይፈቱ መደባትና ጌና ከይወዳእናዮ ግን ሓይልታት ፅምዶ 4 ኪሎ ኣትዮም ከይኮልፍና ስጋት ኣለኒ እዚ ዝለባ ማንፍተሉ እዩ። ኣብ ዝቕፅሉ መደባትና ይራኽበና ዘውፅሉ መደባትና ድማ ኢንሻአላህ መቃብር ብልጽግና ሰጊርና ኣብታ ሰላማን ሓርነታን ተረጋገጸ ህዝባን ኣብ ሰላማዊ ህይወቱ ተመሊሱ ናብ ሩኡ ዝመርሓላ ትግራይ ኣብ ሓራ ከተማ መቐለ ዋይላ ጽምዶ ተኺልና ክንራኸብ ኢና ተጥዕሙ ደቅሓው እሺ ብትክልቲ ኣወል ስዒድ ዝሕልፎ ዘሎ መልእኽቲ ከም ትዕዘብዎ ዘለኹም ኣብ ቀረባ መዓልቲ ኣብ መቐለ ንራኸብ እዩ ዝብል ዘሎ ባይዘወይ ኣወል ስዒድ ናብ መቐለ ክመፅእ ይኽእል እዩ። ምክንያቱ ቅድሚ ኸዚ እውን ናብ ትግራይ ኣትዩ ነይሩ እዩ። ናብ መቐለ ድማ ቀረባ እያ። ብልቅፅል ግን ኣነ ንኣወል ስዒድ ሓንቲ መልእኽቲ ክሕልፈሉ ይደሊ። ኣወል ስዒድ ኣብ ዝሕልፎ ቪድዮታት ብዙሕ ኣክተር እንድዩ ዝጫወት እስቲ ነቲ ህዝቢ ናይ ባሓቂስኻ ለህዝቢ ትግራይ ሓላይ እንተኾንኻ ቁራስ ባነዶ ቁራስ እንትን እኽሊ ንህዝቢ ትግራይ ሩሕ ከቕብል እየዶ ክቐርብ እየዶ ኢልኻ ነርካ ብዝኸቲ ሰዓት እዚ ኣብ ትግራይ ኢሮብ ኣጋጢሙ ዘሎ ድርቂ እውን ያው ኣብ ሶሻል ሚድያ ስለ ዘለኻ ትዕዘቦ ትኾን ኢኻ። እስቲ ንምንታይ ዳ ኣውዚ ስቑታ መሪፅኻ? ብልቅፅል እቲ ብጣዕሚ ዘሕዝን ፍትዋት ተኸትልቲ ኣብ ትግራይ ኣብ ኢሮብ ድርቂ ኣጋጢሙ ኣሎ። እስቲ እዚ ቪድዮ እዚኣ ንከታተል። ኣብ መላእ ዓለም ዘለኹም ተጋሩ ይኹን ሰብኣውነት ዝስምዐኩም ኩሉ ኣብ ሓደጋ ጥሜት ወዲቑ ዘሎ ህዝቢ ትግራይ ካብ ሞት ዝድሕነሉ መንገዲ ኣመልኪትኩም ዓለም ለኸናይ እርዳታ ትካላትን ኤምባሲታትን ሲቪክ ማሕበራትን ዲያስፖራታትን ህፁፅ ሓገዝ ንክትገብሩ ፃውዒት ንቐርብ። ኣብ ወረዳ ኢሮብ ኣዝዩ ከቢድ ድርቂ ኣጋጢሙ ስለ ዝርከብ እቲ ወረዳ ብዘጋጥሙ ስእነት ዝናብ እንስሳት እንተይተረፉ ብፃምእን ጥሜትን ኣሙማት ይርከቡ። ነዚ ዘፍረዮ ተኻፊሉ ዝነብር ለጋስ ህዝቢ ኢሮብ ብህፁፅ ንብፅሐሉ እዚ ቪድዮ እዚኣ ኩሉ ልክባፃሕ ሼር ሪፖስት ምግባር ዓብዪ ሓገዝ እሞ ሼር ሪፖስት ላገብሮ። እሺ ብትክልቲ ከም ትዕዘብዎ ዘለኹም እዚ ዝወፅእ ዘሎ ሓበሬታታት ኣዝዩ ዘሕዘን እዩ። ሕደግዎ እሞ ሰብ እንስሳ ዝብላዕ ዝስተ ስኢኑ ብድርቂ እናሞተ እዩ ዘሎ። እስቲ እዛ ቪድዮ እዚኣ እውን ኣላ ካብ ኢሮብያ ንከታተል። ናተለኻ ሽሽሎ ትብለኒ ሽሽንሲ ስንመዓለጠፊ በብዝሓ ድዩ ሕዚ ከም ዝለጋጥምሎ ማለት ወይሰን ማንጎንከ መብዛሕቲ እኔ ብዙሕ እኔ መኪና ስለለይታቶሲ መብዛሕቲስ ብዙሕ ሰብ እኔ ከምዚ ዓይነት ሕጅስ ኣይዶለ ሰዓታት የሊትን ታርኬብ ባሪና
استلاك الاستلاك ابدي بلو تايو هاري زلبا يودي شو تقلتي كم تعذبوا زلهم عزيو زحزن لب غازنكي بزغت ساعات زي سب بتميت كموت له كحمم تلو كترت الله عزيو لب غاي سبركا بالقتل تيك توكرات اب تግራይ ዘለው احواتنا ون كبري يقبوم لعاوچ لب سرات زغبرو ولو سراح كلهم تكتاتلوا زلهم لعاوچ لب سرات بزال خالوا ገንዘብ አኪቦም ናብ ህዝቢ ኢሮብ ኸይዶም እዮም ሮዲዮም ዘለው عزيو زحጉሲ እስቲ እዛ ቪዲዮ እዚ አውን ተወሳኺተላ ንከታተል ህዝቢ ኢሮብ ማለት ደቂ ዓበይቲ ብጣዕሚ ስኩፍ ህዝቢ ማራምን ዝፀገም ዝሒዙ ዝተፈጠረ ነገር ሒዙ ትሪኦ ኣለኹም ዝኹላይ ፀገም ሒዙ ዓዊል ክናገር ለይኽእል ቀረብ ኢልካ ፀገሙ ጠይቕካዮ ኳስ ልዋዕሉ ሒጡ ሱቕ ልብል ፀዋር ዝኾነ ህዝቢ ማራምን ኣነ ብኣካል መፂእ ረኽቦ እዚ እዩ ህዝቢ ኢሮብ ልዋ ህዝቢ ኢሮብ ፀገም እዚ ዝተፈጢሩ እኒኦ ለይግብኦ ብጣዕሚ የዋህ ህዝቢ ኢና ደቂ ዓበይቲ ኩላትና ክንተሓዋወሮም ኣብ ጎኖም ክንኾን ይልግባእ እዞም ነገራት ትሪኦ ኣለኹም ደሪቆ ይነው ዝሓስ ሰዓት ዒልዎ ተዘሪኡ ነይሩ ካብኡ ደሪቆ ሓሪሩ እንደገና ዘሪኦሞ እንደገና ሓሪሩ እንደገና ኣብዚ ክዘሩ ኣብ መዝግጃይ ነይሩ ግን ምንም ዓይነት ማይ እስካዕ ሕዚ ወቃ ይፈልጢና ኩሉ ብጣዕሚ ኣኽቢት ፀገም ነይሩ ህዝቢ ኢሮብና ዝኹላይ ፀገም ሒዙ ግን ቀረብ ኢልካ ዋላ ትጥይቆም ተወጓዕ እንተደሊኻ ኳስ ብጣዕሚ ልስከፍ ትፀገም ልከውጋእ ኣብ ፀገምኒና ልክለካ ኳስ ዝኹላይ ነገር ሒዙ ተሰኪፍ ኢለ ዋጋዕ ምክንያቱም ህዝቢ ኢሮብ ማለት የዋህና ደጋስ ኸይድኻዮስ ጋሻ ልቕበል ፅቡቕ ዝኾነ ህዝቢና ደቂ ዓበይቲ ትመፁ ተለኹም ደቂ ዓበይቲ ለህዝቢ ኢሮብ ንሕግዝና ኢልኩም ትመፁ ተለኹም ናማይ ፀገም እኒኦ ብጣዕሚ ኣብ ህዝቢ ኢሮብ ናማይ ፀገም እኒኦ መብዛሕትኡ እንቅስቃሴዮም ምስ እንስሳት ተተሓዘ ይደቅኖ እንስሳት ብደንቢ ምግብና ማይ ከግንየዎም ሰብኣዊ ፎከስ ጌርና ተንመፅእ ምክንያቱም ስርሖም ዝና ዓዳጋሉ ነገራት ምስ እንስሳት ተተሓዘ ሰብ ይኾነ ደቂ ዓበይቲ ለህዝና ህዝቢ ኢሮብ ለንዓም ንፅሕዮ እሺ ፍቶትልቲ ከም ተዕዘብዎ ዘለኹም ኣዝዩ ዝሕዘኒ ህዝቢ ኢሮብ ከዝውን ኣብ ከቢድ ዝኾነ ድርቂ ዘሎ ስለዚ ኩላትና ብል ተኻልና ዓቕሚ ንብፅሕሎም ክብሎም ይደሊ ብልቕፅል ውልል ዓውቸል ልብስራት ኣሕዋትና እውን ከይመስገንኽዎም ክሓልፈ ይደሊ ኣውዚ ብልቕፅል ኣወል ስዒድ ሓወይ ናብ መቐለ ቅድሚ ምምፃኻ እስቲ ኢሮብ ናብ ኤርትራ ትቐርብ ስለዚ ኢሮብ ብዝኸት ሰዓት ዝውን ህዝብና ኣብ ከቢድ ጭንቀት እዩ ዘሎ ኣብ ከቢድ ጥሜት እዩ ዘሎ እሞ ከምቲ ዝበልኻዮ ኣፍካ እንድሕር ትገብሮ ኾንካ እስቲ ልዞም ህዝቢ ኢሮብ ብፅሕሎም ክሎም ይደሊ እሺ ብትኽልቲ ናሎም ዓንቲ መደብና እዚ መስል ነይሮብ ዝቕፅል ቪድዮ ሽካዕ ንጋነ ሞችኹም ብብለኹም ሰላም ኮንለይ ስያ